ሰላም ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ጽቡቅ ክትህልዉ ተስፋ ገብር። ኣብ ዘለናዮ ድማ እግዚኣብሔር ሰላምን ቅሳነትን ክህበና እንዳተመነኹ፣ ከመይ ኣለኹም? ህይወት ከመይ ኣሎ? ከምኡ ድማ ሳመር ጀሚሩ ኣሎ። ከመይ ረኺብኩሞ ሳመር? ተስፋ ገብር ፀሓይ ተስተማቕርዋ ክትህልዉ። ካብ ቪንተር ውፅእ ኢልካ ፀሓይ ክትረክብ ከለኻ ኩሉ ኣኻ ኢኻ ንደገ ክትወፅእ ዝያዳ ነታ ፀሓይ ክተስተማቕራ ትደሊ። ብዙሕ ናፍቖት ከዓ ስለ ዘለና ናይ ፀሓይ ማለት እዩ። ድሕሪ ነዊሕ ግዜ፣ ብርግጥ ድሕሪ ነዊሕ ግዜ እየ ዝመፅእ ዘለኹ። ብዝተፈላለየ ምኽንያታት ኣይነበርኩን፣ ዝኾነ ነገር ከዓ ክሰርሕ ኣይከኣልኩን። መገሻታት ገለ ነይርኒ። በዚ ኣጋጣሚ ሎማዓንቲ 6 ሰነ መዓልቲ ሃገራዊ መዓልቲ ናይ ሽወደን እዩ። እንኳዕ ኣብቅዓኪ ክብላ እፈቱ። በዚ ኣጋጣሚ ሽወደን ምስ ኩሉ ፀገማተይ፣ ምስ ኩሉ ሽግራተይ፣ ምስ ኩሉ ብድሆታተይን ኣብቲ ግዜ ዝመፀ ኩሉ ከምዚ ወርሒ እየ፣ ወርሒ 6 እየ ንሽወደን መፅየ ኣብ 2014 ማለት እዩ። ኣዝዩ ውዕውዕ ዝኾነ ምስ ሙቆት ፀሓይ ገለመለ እዩ ፀኒሕና ሽዑ ግዜ። ብጣዕሚ ደስ ትብለካ። ሎማዓንቲ ድማ መዓልታ እዩ። ሓቂ ዘረባ መዓልቲ ናፅነት እዩ ዝበሃል፣ ግን መዓልቲ ናፅነት ዳርጋ ተሪፉ እዩ መስለኒ። ናሽናል ደይ እዩ ዝበሃል። ስለዚ ሃገራዊ መዓልቲ ናይ ሽወደን እዩ። እንኳዕ ኣብቅዓኪ ክብላ እፈቱ። ካልኣይቲ ዓደይ ማለት እዩ። በዚ ኣጋጣሚ ኣብ ዝሓለፈ ዳርጋ 3 ሰሙን ገይረ ዶ ኸውን? 3 ሰሙን ገይረ ኣለኹ። ዜግነት ናይ ሽወደን ሂቦምን። በዚ ኣጋጣሚ ምዛ መዓልቲ እዚኣ ገይረ ንዓኹም ከዓ ነቲ ሓጎሰይ ካካፍለኩም ኢለ እየ መፅየ። ኣዝዩ ደስ ኢልኒ። ንነዊሕ ዓመታት እውን ተፀበኽዎ እዩ ነይሩ። ዝደልዮን ዝብህጎን ዝምነዮን ዝነበረ ዜግነት እዩ ነይሩ። ድሕሪ ዳርጋ 2 ዓመትን 10 ወርሕን ገይሩ ሂቦምን ኣብ ዝሓለፈ ማለት እዩ። 3 ሰሙን ወርሒ ቀሪቡ ኣሎ፣ ሓቂ ሓይሽ ዳርጋ ካብ ድህቡኑ ማለት እዩ። ኣብዚኣ ከዓ ምዝያ መዓልቲ እዚኣ ገይረ ገለ ክልተ ሕቶታት፣ ብዙሕ ግዜ ኣነ ሕጂ ትሰምዖ እንዲኻ፣ ግን ሓደ ሓደ ግዜ ኣሎ ዘይተገዳስነት ክህሉ ክእል፣ ሓደ ሓደ ግዜ ከዓ ከምዚ ብሸለልትነት ወይ ድማ ከምዚ ዘይምግዳስ ወይ ከዓ ከምዚ ኣይከውንና ብናህና ኣተሓሳስባ ንገብሮም ጌጋታት ኣለዉ ብዝተፈላለየ ምክንያታት ማለት እዩ። ስለዚ ገለ ካብቲ ኣነ ዝተጋገኽዎ ዋላ ብንፁር እዝን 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 ተጋግየ ኢለ ክዛረብ፣ ምክንያቱ ናተይ ከይዝ ናትኩም ከይዝ ይፈላለ ስለ ዝኾነ፣ ክነግረኩም ክፍትን እየ። ንስኻትኩም ከዓ ንዓኣን ፈሊጥኩም ክትከዱ እሞ ንስኻትኩም ከዓ እቲ ዝግባኣኩም ኣብቲ ዝግባኣኩም ግዜ ክትምልሱ። ምክንያቱ ሓፂር ግዜ እዮም ነቲ መልሲ ክትህብ ከለካ 2 ሰሙን እዮም ዝቡሃ። ውሽጢ 2 ሰሙን ካብታ ዝወሰኑላ መዓልቲ 2 ሰሙን ስለ ዝብለካ ቀልጢፍካ ክትምልስ ኣለካ። እንታይ እያ ነይራ እቲ ሓንቲ? ንኣብነት ሕጂ ዶኩመንትኻ ኣቕርብ ክትበሃል ከለኻ እንታይ ኢሎም ይሓቱኻ? ሕጂ ዕድል ተጌርካ 5 ዓመት ይብሉኻ። ንኣብነት ኣብዛ ሕጂ ሰዓት እንድሕር ኮይና ንዓኻ ዝብሉኻ፣ ንኣብነት ካብ 2018 ማለት እዩ፣ 5 ዓመት ዝገበርካዮ ዝገሽካዮ፣ ኣበይ ኣበይ ጌሽካ፣ ንምንታይ ጌሽካ፣ ስለምንታይ ጌሽካ፣ መዓስ ጌርካ፣ ስለምንታይ ጌሽካ ኢሎም ሰለስተ ሕቶታት ይሓቱኻ። ነዚ ከዓ መዓስ ኬድካ፣ መዓስ ተመሊስካ፣ ኩሉ እዚ ክትመልኦ ኣለካ። ናብ መን ከም ዝኸድካ ክትመልኦ ኣለካ። ሕጂ ኣብዚ ብዙሕ ግዜ ኣብ ዩቱብ ይኹን ኣብ ዝተፈላለየ ቪድዮታት ይርኢ ነይረ ኣነ። ሓቂ ዘረባ ብዙሕ ከምዚ ኣዝየ ጥንቅቕቲ እየ ዝብል ነይረ፣ ግን ብዙሕ ጌጋታት ከዓ ይገብር ነይረ ማለት እዩ። ግን ኣጋጣሚ ከዓ ቤተሰብ ስለ ዝነበረኒ ምሳይ፣ ንሱ ይሕግዘኒ ስለ ዝነበረ፣ ከምዚ ክንገብር ኢና፣ እዚ ከምዚ ክንገብር ኢና ገለ ይብለኒ ነይሩ። ሕጂ ኣብኡ ከዓ ዝያዳ ልዕሊ ኩሉ ኣንሕና እኳ ተርጎምቲ ንጥቀምና ነርና፣ ባዕልና ኢና ኩሉ ነገር ንገብሮ ነርና። ግን ተርጓሚ እውን ተራ ኣለዎ፣ ክትጥንቀቑ ክትክእሉ ኣለኩም። እቲ ዝትርጉመልኩም ሰብ ንስኻትኩም እውን ኣብ ትራንስሌት ብትግርኛን ብእንግሊሽን ንእሽተይ ካብ ስፔንስካ ትሕሹ እንድሕር ኮንኩም ብእንግሊሽ እንዳግበርኩም፣ ከምኡ ድማ ብትግርኛ እንዳተረዳእኩም እቲ ሕቶታት ክትምልስዎ ብትሕትና ይሓተኩም። ምክንያቱ ሓንቲ ግዜ እንድሕር ነፂጎምኻ ከምቲ ዝብልዎ 25 ዓመት ዜግነት ናይ ሽወደን ክትሓትት ኣይፍቀደካን እዮም ዝብሉኻ። ስለዚ ነታ ንእሽተይ ጌጋ ኣክንዲ ምዕራይ ዓቢ ጌጋ ንጋገሞ ዝያዳ ነቲ ወረቐትና ከዓ እንታይ ድበሃል ይኸውን ማለት እዩ። ስለዚ ንገሊኦም ከዓ ሕጂ እንታይ ይብሉኻ? ናይ 8 ዓመት ዝገሽካዮ ይብሉኻ። ካብቲ ዝኣተኻሉ ናይ 8 ዓመት ዝገሽካሉ ኩሉ ፅሒፍካ ሃበና ይብሉኻ። ኣብዚኣ ግን ሓንቲ እንታይ ከስምረላ ደሊ፣ ዋላ ናይ 8 ዓመት ናይ 5 ዓመት ፀሓፎ ኢሎምኻ፣ ምናልባት ዘይትዝክሮ ክኸውን ይኽእል። ናይ ግድን ኣይኮንካን ዕለት፣ መዓልቲ፣ ወርሒ፣ ዓመተ ምህረት ገለ ኩሉ ክትዝክሮ። ግን ነቲ ሓደ ነቶም ሃንድሌጋርካ ነቲ ጉዳይካ ሒዝዎ ዘሎ ሰብ ምስኡ ተራኺብካ ኮንታክት ጌርካ ክትዘራረብ ኣለካ። ምክንያቱ ኣነስ እዚአን እዚአን ዝክረን፣ እዚ ከምዚ ግን ኣይዝክሮን እየ ክትብል ትኽእል ኢኻ። ብዙሕ ግዜ ብፍላይ ትገሽ እንድሕር ነርካ ማለት እዩ። ንሳቶም ከዓ ናይ ግድን ኣይኮነን ዕለትን መዓልትን ወርሕን ፀሓፎ ዝብሉኻ። ንኣብነት ኣብ ሳመር ግዜ እንድሕር ጌሽካ፣ ኣብ ሳመር ግዜ ናብ ከምዚ ከምዚ ከይደ ነይረ፣ ክንድዚ ገይረ ተመሊሰ ትብል ትኽእል ኢኻ። ወይ ድማ ኣብ ቪንተር ግዜ ተኸይደ ከዓ ከምኡ ኣብ ዝተፈላለየ እተን ዝኸድካለን ዓመታት ከምአን ጌርካ ፀሓፎ ይብሉኻ ማለት እዩ። ብዝተኻእለ መጠን ግን ነቶም ጉዳይኩም ሒዞሞም ዘለዉ ሰባት ግን ኣዝዮም ጥዑማት ሰባት እዮም። ኣይዶኖ ንዓይ ዘጋጥሙኒ፣ ትዘራረብ ኢኻ ምስኦም ደዊልካ ከምዝን ከምዝን ኣለዎ፣ ን1 ሰዓት መስለኒ ትፍቀድ እያ። ደው ኢልካ ተሓቶም፣ እቲ ዝግባእ መልሲ ከዓ ይህቡኻ ማለት እዩ። ካልእ ከዓ ሓንቲ ጌጋ ከዓ ኣነ ሰሚዐያ ዘይፈልጥ፣ ንመጀመርታ ግዜ እየ ሰሚዐያ። ከምዚ ምስ መጻኩም፣ ከምዚ እዚኣ ብስሉት ምስ በልዎ ጉዳይኩም፣ ነዚኣ ወረቐት እዚኣ ምስ ክልተ ካልእ ገይሮም እዮም ዝሰዱልኩም። ነዚ ምስ ሰደድዎ፣ ነዚ ሒዝካያ እንድሕር ኬድካ ኢኻ እንዳ ፖሊስ ክትሰኣል ትኽእል ወይ ከፍቅዱልካ ዝኽእሉ ንክትሰኣል ማለት እዩ። ነዚ ተደይብልካ፣ እዚ በዚ ከማን ኦሪጂናል ክተምጻሎም ክትክእል ኣለካ። ምክንያቱ ስካን ገይሮም ስለ ዝወስድዎ ንዓኻ ከዓ እቲ ኦሪጂናል ይመልሱልካ ማለት እዩ። ሕጂ ኣጋጣሚ ንሕና እንታይ ጌርና፣ ኣነ ጌሸ ነይረ፣ ኣጋጣሚ ኣብቲ ቦታ ኣይነበርኩን። መፂኡ ሰሙን ዳርጋ ገይሩ ውሳነ ተባሂሉ ኣብቲ ኢሜይልካ ገለ ይመፅእ እቲ ውሳነ፣ እንታይ ተወሲኑ፣ ኔጋቲቭ ድዩ ተወሲኑ፣ ፖዘቲቭ ተወሲኑ ኣይትፈልጦን ኢኻ። ተቐቢሎምኻ ድዩ ዘይተቐበሉኻ ኣይትፈልጥን ኢኻ። ሕጂ ናትና ከዓ ልክዕ ከምኡ ኮይኑ ዝናተይ ማለት እዩ። ሰሙን ምስ ገበረ ክንከይድ ኢና ድሓን እንዳ ፖሊስ ከድና፣ ቡካቲት ጌርና ከድና ቆፀራ ሒዝና ማለት እዩ። ሕጂ ብጣዕሚ ፍርሒ ነይርኒ፣ ሓቂ ዘረባ ብጣዕሚ ይፈርሕ ነይረ። ወላ ምሻሎ ከምዚ ሽዑ ዝኾነ ነገር ምሻሎ ከምዚ ዘይትፅበዮ ነገራት ምሻሎ ወላ እንዳደለኻያ እንከለኻ ግን እቲ ናትካ ትፅቢታት ቁሩብ እንታይ ድበሃል ዝኸውን፣ ከምኡ ነይሩ። ኤኒወይ ከድና ብጣዕሚ በቃ ዋላ ክዛረብ ሲ ኣይከኣልኩን ማለት እዩ። እቲ ቤተሰበይ ግን ምሳይ ስለ ዝነበረ ብጣዕሚ እዩ ሓጊዝኒ ንሱ። ንሱ ይዛረባ ነይሩ። ኤኒወይ እንታይ ይብሉና ግን ኣዝዮም ጥዑማት እዮም። ፀገም የብሉን፣ እቲ ወረቐት ክመፅእ እዩ። ሕጂ ቀይሕ መዓልቲ ኣጋጣሚ ከዓ ዓርቢ ነይሩስ፣ ዓርቢ፣ ቀዳም፣ ሰንበት ቀይሕ መዓልቲ ነይሩ። ሓሙስ ይመፅ እዩ። ሕጂ ኢማጅን ዓርቢ ተወሲኑስ ሓሙስ እዩ እቲ ወረቐት መፅዩ። ሕጂ ብጣዕሚ ነዊሕ ግዜ ኮይኑ ማለት እዩ። ድሓር እንታይ ትብለና፣ ድሓን እቲ ኩሉ ፎርም ክንመልኦ ኢና እሞ ፓርኬራ ክንገብሮ ኢና፣ ክነፅንሖ ኢና። ሽዑ እቲ ወረቐት ምስ መፀ፣ እቲ ቬብስ ሒዝክልና ምስ መፀኺ ንዕኡ ኣብ መስርሕ ክንሰዶ ኢና ገለ ብሉኒ። ኩሉ እቲ ዝኽፈል ግን ከፊልኪ ተሳኢልኪ ክትከዲ ትኽእሊ ኢኺ ገለ ይብሉኒ ማለት እዩ። ኦኬ ገለ ኢለ ኩሉ ወዲእና። ሽዑ ሓንቲ ሕቶ ተሓተኒ። ሕጂ ንኣብነት እንታይ ኢሎም ሓቱ ካብኡ? ንኣብነት ኣብ ሱዳን ኣብ ከተማ ካርቱም ተወሊድካ፣ ኣብ ሱዳን፣ ኣብ ሃገረ ሱዳን ኣብ ከተማ ካርቱም ተወሊድካ፣ ሕጂ እንታይ ይብሉኻ? እቲ ሃገረ ሱዳን ወይ ኢትዮጵያ ክኸውን ይኽእል፣ ኤርትራ ክኸውን ይኽእል፣ ዝተፈላለዩ ሃገራት ንሓፈሻዊ ብዙሓት ሰባት ክትህልዉ ትኾን ኢለ እታ ርእስቲ ቀይረያ። ሕጂ ኢትዮጵያ ኣዲስ ኣበባ ተወሊድካ ኣብ ኢትዮጵያ ሃገር ግን ኮይኑ ኢትዮጵያ ክትፀሓፈልካ ትደሊ ዲኻ ይብሉኻ። ንኣብነት ኤርትራ፣ ኣብ ኤርትራ ተወሊድካ፣ ንኣብነት ኣነ ኣብ ከረን ተወሊደ ምሽ፣ ኣብ ከረን ተወሊድኪ ኤርትራ ክትፀሓፈልኪ ትደሊ ዲኺ ኢሎም ሓቲቶምኒ ማለት እዩ። ሕጂ በብሃገርካ ማለት ናይቲ ዝተወለድካሉ ሃገርን ከተማን ማለት እዩ፣ ክልቲኡ። ሕጂ ነታ ከተማ ኣይሓቱኻን እዮም፣ ነታ ሃገር ግን ክትፀሓፈልካ ትደሊ ዲኻ ይብሉኻ። ሕጂ ሓንቲ መልሲ ኢኻ ትምልስ፣ እወ ወይ ኖ ኢኻ ትብል። ሕጂ ኣነ ከዓ እቲ ወረቐት፣ ኣብቲ ወረቐት ብምሉኡ ኣብቲ ቅጥዒ ይሰዱልካ እዮም። ኣብዚ ብምሉኡ ክተንብብዎ ኣለኩም። ኣብዚ ብምሉኡ ይነግሩኻ እዮም ስለምንታይ ክትፅሕፎ ኣለካ፣ ስለምንታይ እወ እንተኮይኑ እዝን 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 ሽወደን ተማልኣልካ፣ እዚ እንድሕር ኖ ኮይኑ ከዓ ከምዝን ከምዝን ከም ተማልኣልካ ገለ ኢሎም ኣብቲ ወረቐት ይሕብሩኻ እዮም። ኣብቲ እንዳ ፖሊስ ግን ወላ ሓንቲ ነገር ሓበሬታ ኣይህቡኻን እዮም። ንሕና ኸ ወላ እቲ ቤተሰበይ እኮ ዜግነት ወሲዱ 3 ዓመት 4 ዓመት ገይሩ ነይሩ። ነዚ ብፍፁም ነገር ዘኪርናዮ ከም ዕላል ከማን ኣልዒልናሉ፣ ይቕሬታ፣ የዕሊልና ከማን ኣይንፈልጥ ኢና ነርና። ሕጂ ብጣዕሚ ሰንቢደ ተሓተትኳ፣ እዚ ባዕልኺ ክትውስን እዮ ትብለኒ። ዝኾነ ነገር ሓሳብ ክትበ እንተደለኹ ኖ ገለ ትብለኒ። ሶ ኣነ እሞ ኣይፈለጥኩን ከፅንሖ ዶ ይኽእል ሓሲበ እንታይ ድበሃል ክገብሮ እንታይ እዩ እዚ ኣይተረዳእንን ገለ ብላ ማለት እዩ። ኤኒወይ ድሓር ግን ኣብ መወዳእታ ክልቴና ተዘራሪብና ምስ ቤተሰበይ እቲ ዝምለስ መሊስናዮ። ግን እንታይ ትብለና ሕጂ ንኣብነት ይፀሓፈለይ ተልካ ኣብ ድሕሪ 5 ዓመት ክትቅይሮ ትኽእል ኢኻ። ኣይፀሓፈለይ ተልካ ከዓ ድሕሪ 5 ዓመት ከዓ ክትቅይሮ ትኽእል ኢኻ። ወላ ሓንቲ ፀገም የብሉ። ምክንያቱ ኣብ 5 ዓመት እቲ ፓስፖርት ስለ ዝወድቕ ኣብ 5 ዓመት ክትሕድሶ ከለካ ክትዕርዮ ትኽእል ኢኻ። ስለዚ እዚአን ይመስላ። ነዚአን ተገዲስኩም ብፍላይ እቲ ሕቶታት ዝሓትኩም ኢሚግሬሽን ተገዲስኩም መልስዎ። እቶም ብፍላይ ትፅበዩ ዘለኹም ሰባት ብዝተፈላለየ ምክንያታት ደንጊኩም ደሎ ጉዳይኩም ኮንታክት ግበርዎም። ኢሜይል እንዳፀሓፍኩም ድዩ ገለ ዝተፈላለየ ነገራት እንዳግበርኩም ኮንታክት ግበርዎም። ካልእ ከዓ እንድሕር ተቐቢሎምኹም ከምዚ ብፍላይ ከም ዝቕበልኩም ከለዉ ተገዲስኩም ብስነ ስርዓት እቲ ዝግባእ መልሲ ኣብቲ ግዜኡ ክትሰድዎ ኣለኩም። ምክንያቱ ሓንቲ ንእሽተይ ጌጋ ትገብራ ዓባይ መልሲ ሒዛልካ ስለ ትመፅእ ኣይፍለጥን እዩ እንታይ ሒዝልካ መፅእ። ምክንያቱ ገለገለ ሰባት ዝነፅጎም ሰባት ከዓ በጋጣሚ ዝረኸብኮም ሰባት ነይሮም። ስለዚ ኣብ ከምኡታት ንኸይንበፅሕ ጥንቅቕ ክንብል ይምሕፀነኩም ማለት እዩ። ካልእ ደጊመ ቴሌፎን ኣትያት ንፀኒሓ። ካልእ ደጊመ ነቶም ትፅበዩ ዘለኹም ተስፋ ይገብር ከምዚ ናተይ ቀልጢፉ ክሰልጠኩም። ነቶም ኣንሶካ ዘይገበርኩም ኣፕላይ ዘይገበርኩም ሰባት ከዓኒ ቀልጢፍኩም ኣፕላይ ግበሩ። እቲ ሕጊ ናይ ሽወደን ከይተቀየረ እንከሎ ቀልጢፉ ዜግነትኩም ክመፃኩም። ነቶም ትፅበዩ ዘለኹም ድማ ፅቡቅ ዕድል ይምነየልኩም። ነቶም ፕሮሰስ ጀሚርኩም ዘለኹም ድማ ከምዚ ዝሓትኹም ዘለዉ ከዓኒ ፅቡቅ ዕድል ይምነየልኩም። ሰሰናዩ። እንኳዕ ኣብቅዓኪ ደጊመ ክብላ ይፈቱ ንሽወደን ካልኣይቲ ዓደይ ማለት እዩ። ሰሰናዩ ኣብ ካልእ ኣርእስቲ ስጋብ ንራኸብ ድማ እግዚኣብሔር ሰላሙ የብዝሓልና።